ሰላምታ ካብ CM ኤክስትራ ሾው ስፖርት። ብምቕዳም ርሑስ ቅንያት በዓል ናጽነት እናበልና፣ ቻነልና ዘይከም ዝሓለፈ እዋናት ብሓድሽ ኣቀራርባ ፍልይ ዝበለ ትሕዝቶ ኣዳልያ ናባኹም ትመጽእ ኣላ። ብዘይ ናትኩም ተሳትፎ ግን ክትደምቕን ክትዕንብብን ስለ ዘይትኽእል፣ ከምቲ ልሙድ ላይክ፣ ሼር፣ ሳብስክራይብ ክትገብሩ ብምምሕጻን፣ ንሃናጺ ርእይቶታትኩምን ነቐፌታኹምን ብኽፉት ልቢ ክንቅበል ድልዋት ምዃንና እናገለጽና፣ ንሎሚ ናባኹም ንምባል ናብ ዝቐርብናዮ ዜናታት ክነሕልፈኩም ሰናይ ምክትታል። ሶኒ ኣብ ሰዓታት ድሕሪ ቀትሪ ኣንጻር ሃገራዊት ጋንታ ኤርትራ ምሕዝነታዊ ጸወታ ተካይድ ሃገራዊት ጋንታ ኒጀር ቀዳም ኣብ ሰዓታት ንግሆ ኣስመራ ኣትያ። እዘን ሃገራውያን ጋንታታት ሶኒ ሰዓት 3:30 ኣብ ስታዲየም ኣስመራ ምሕዝነታዊ ጸወተአን ከካይዳ ቆጽራ ሒዘን ኣለዋ። ሃገራዊት ጋንታ ኤርትራ ምስ ኒጀር ጸወታ ድሕሪ ምክያዳ ደጊማ ኣንጻር ሃገራዊት ጋንታ ደቡብ ሱዳን ኣብ ካልኣይ ምሕዝነታዊ ጸወታ ክትጽመድ እያ። ፕሬዚደንት ሃገራዊ ፌደሬሽን ኩዕሶ እግሪ ኤርትራ ኣቶ ጳውሎስ ወልደሃይማኖት ብዛዕባ እቲ ብምኽንያት መበል 34 ዓመት በዓል ናጽነት ሃገራዊት ጋንታ ኤርትራ ኣንጻር ኒጀር ንእተካይዶ ምሕዝነታዊ ግጥም ኣመልኪቱ ንማዕከናት ዜና ውሽጢ ሃገር ኣብ ዝሃቦ ጋዜጣዊ መግለጺ፣ ዕላማ ናይዚ ውድድር ንበዓል ናጽነት ምድማቕ ዝተሰርዐ ኮይኑ፣ መንገዲ እዚ ምሕዝነታዊ ግጥም ድማ ንመምዘኒ ረቋሒታት ማሕበር ኩዕሶ እግሪ ኣፍሪቃን ዓለምን ምምላእ ምዃኑ ብምሕባር፣ እዞም ተሰሪዖም ዘለዉ ምሕዝነታዊ ግጥማት ንኣባላት ኣግማል ቀይሕ ባሕሪ ጽቡቕ ተመክሮ ክኾኖም ከም ዝኽእል ገሊጹ። ንምድላው ሃገራዊት ጋንታ ኤርትራ ኣመልኪቱ መብርሂ ዝሃበ ዓላም ሬድስ ካመልስ ኤርምያስ ተወልደ ቲሉ ብወገኑ፣ ኣባላት ናይዛ ጋንታ ነዊሕ እዋን ብሓደ ዝተጠርነፉን ኣብ ዝተፈላለዩ ውድድራት ተጸሚዶም ብምጽንሖም ነቲ ተሰሪዕሎም ዘሎ ኣህጉራዊ ግጥማት ድልዋት ምዃኖም ብምሕባር፣ ኣብታ ኣቐዲሙ ብዓወት ክለብ ደንደን ዝተዛዘመ ቻምፒየን ክለባት ኤርትራ ብሉጽ ብቕዓት ዘንጸባረቑ ተጻወትቲ እውን ናብዛ ሃገራዊት ጋንታ ተጸንቢሮም ብምህላዎም፣ እዛ ሃገራዊት ጋንታ ብገዳይምን ሓደስትን ተጻወትቲ ሃኒጻ ንእተካይዶ ምሕዝነታዊ ጸወታት ብኣካላውን ኣእምራውን ድልውቲ ምዃና ኣፍሊጡ። ሃገራዊ ፌደሬሽን ኩዕሶ እግሪ ኤርትራ ሶኒ ኣብ ሰዓታት ድሕሪ ቀትሪ ኣብ ስታዲየም ኣስመራ ተረኺብኩም ንሃገራዊት ጋንታ ኤርትራ ድጋፍኩም ክትገልጹ ብኽብሪ ዓዲሙ ኣሎ። ዙር ጃፓን ቀዳም 24 ጉንበት ብሻድሻይ መድረኹ ተኻይዱ። ኣብዛ መድረኽ ተቐዳደምቲ 107.5 ኪሎ ሜተር እዮም ሸፊኖም። ነዛ መድረኽ ድማ ስጳኛዊ ቤንጃሚን ፕራዳስ ቀዳማይ ኮይኑ ሕንጻጽ ረጊጹ። ኣባል ትረንጋኑ መትከል ኢዮብ ብ6 ካልኢት ድሒሩ መበል 39፣ ኣባል ወንት ኒፖ ሪዩዝ መዋእል ግርማይ ብ57 ካልኢታት ድሒሩ መበል 63፣ ኣባል JCL ኦኪዮ ናሆም ዘርኣይ ብደቂቕን 12 ካልኢትን ድሒሩ መበል 67 ተርታ ሒዙ። በዚ መሰረት ኢጣልያዊ ኣባል JCL ኦኪዮ ኣሌሳንድሮ ፋንቾሉ ንዙር ጃፓን መሪሑ ናብ መዛዘሚ ሻውዓይቲ መድረኽ ኣቕኒዑ ኣሎ። ናሆም ዘርኣይ ብ7 ደቂቕን 44 ካልኢትን ድሒሩ መበል 19፣ መዋእል ግርማይ ብ23 ደቂቕን 40 ካልኢትን ድሒሩ መበል 40፣ መትከል ኢዮብ ድማ ብ25 ደቂቕን 44 ካልኢትን ድሒሩ መበል 35 ተርታ ሒዙ ኣሎ። ኣባል JCL ኢጣልያዊ ኒኮሎ ጋሪቦ ብ32 ነጥቢ መሪሕነት ኣንበሳ ዓቐብ ክዕቅብ እንከሎ፣ ወዲ ጋንትኡ ናሆም ዘርኣይ ድማ ብ30 ነጥቢ ካልኣይ ተርታ ሒዙ ኣሎ። ዙር ጃፓን ሰንበት 25 ጉንበት ብሻውዓይ መድረኹ ኣብ ዝዛዘመሉ፣ ተቐዳደምቲ 104 ኪሎ ሜትር ዝርሕቀታ ውድድር ከካይዱ እዮም። ጂሮ ዲ ኢታልያ ቀዳም 24 ጉንበት ብመበል 14 መድረኹ ቀጺሉ ተኻይዱ። ኣብዛ መድረኽ ድማ ተቐዳደምቲ 195 ኪሎ ሜትር ዝርሕቀታ ውድድር እዮም ኣካይዶም። ነዛ መድረኽ ኣባል EF ኤዱኬሽን ዴንማርካዊ ካስፐር ኣስግሪን ንውድድሩ ብ4 ሰዓትን 4 ደቂቕን 40 ካልኢትን ብምዝዛም ቀዳማይ ኮይኑ ሕንጻጽ ረጊጹ። ብ16 ካልኢታት ድሒሮም ኣውስትራልያዊ ኣባል ኣልፔሲን ጋስፐር ኣስግሪንን ሆላንዳዊ ኣባል ቲም ቪዝማ ኦላፍ ኮይጅን ድማ ካልኣይን ሳልሳይን ተርታ ሒዞም። ነዚ ሎም ዓመት መበል 108 ግዜኡ ኣብ ምክያድ ዝርከብ ጂሮ ዲ ኢታኪያ ሜክሲካዊ ኣባል UAE ኢማራትስ ኢሳቅ ዴልቴሮ ብ50 ሰዓትን 37 ደቂቕን 55 ካልኢትን ቀዳማይ ኮይኑ ይመርሕ ኣሎ። ብሪጣንያዊ ኣባል ቲም ቪዝማ ኣዳም ያተስ ብደቂቕን 20 ካልኢትን ድሒሩ ናብ ካልኣይ ተርታ ክድይብ እንከሎ፣ ስጳኛዊ ኣባል UAE ኩዋን ኣይሶ ብደቂቕን 26 ካልኢትን ድሒሩ ሳልሳይ፣ ኢኳዶራዊ ሪቻርድ ካራፓስ ብ2 ደቂቕን 7 ካልኢትን ድሒሩ ራብዓይ፣ ስሎቬናዊ ፕሪሞዝ ሮግሊች ድማ ብ2 ደቂቕን 23 ካልኢትን ድሒሩ ሓምሻይ ተርታ ሒዙ ኣሎ። ብነጥቢ ማልስ ፔደርሰን ብ228 ነጥቢ ቀዳማይ ኮይኑ ይቕጽል ኣሎ። ኣባል ቲም ቪዝማ ኦላፍ ኮይጅ ብ130 ነጥቢ ይስዕቦም። ኣባል ቲም ፒክኒክ ሆላንዳዊ ካስፐር ቫን ኡደን ብ85 ነጥቢ ሳልሳይ ተርታ ሒዙ ኣሎ። ኢጣልያዊ ኣባል ኣስታና ሎሬንዞ ፍርቱናቶ ብ157 ነጥቢ መሪሕነት ኣንበሳ ዓቐብ ዓቂቡ ወጺኡ። ስጳኛዊ ኩዋን ኣይሶ ብ54 ነጥቢ ካልኣይ፣ ኢጣልያዊ ማኑኤል ታሮዚ ብ50 ነጥቢ ሳልሳይ ተርታ ሒዙ ኣሎ። ሜክሲካዊ ኢሳቅ ዴልቴሮ ንወዲ ጋንቱ ኢሳቅ ዴልቴሮን ኣንቶኒ ቲበርን ኣኸቲሉ ብሉፅ መንእሰይ ናይ ዝውድር ኮይኑ ይቕፅል ኣሎ። ብጋንታ UAE ኢማራትስ ቀዳሚት ኮይና ትመርሕ ኣላ። ጂሮ ዲ ኢታልያ ሰንበት 25 ጉንበት መበል 15 መድረኽ ኣብ ዝቕፅለሉ ተቐዳደምቲ 219 ኪሎ ሜትር ዝርሕቀታ ውድድር ከካይድ እዮም። እቶም ካብ ማድሪድ ዝወፁ ዘለዉ ክልተ ዕዉታት ሰባት። ሪያል ማድሪድ ሎሚ ኣብ ሜዳ ናይ መወዳእታ ፀወታ ናይዚ ዓመት ንሪያል ሶሴዳድ ክትእንግድ እያ። ውፅኢት ናይ ፀወታ ነታ ክለብ ትርጉም እኳ እንተዘይብሉ ክልተ ዕዉታት ተፃወቲ ስለ ዘውፅእ ግን ዝተፈላለየ ስምዒት ክህልዎ ትፅቢት ይግበር። ብዙሓት ዋንጫ ዝዓተሩ ኣሰልጣን ሪያል ማድሪድ ካርሎ ኣንቸሎትን ኣካፋሊ ሉካ ሞድሪችን ናይ መወዳእታ ፀወታታቶም ኣብ ሳንቲያጎ በርናቡ ከካይዱ እዮም። ኣሰልጣን ኣንቸሎቲ ከም ኣሰልጣን ምስታ ክለብ 13 ዋንጫታት ብምዕታር ስሙ ቁፅሪ 1 ክኸውን ከሎ ሉካ ሞድሪች ድማ ምስ ሪያል ማድሪድ 28 ዋንጫታት ዓቲሩ። ኣሰልጣኒ ካርሎ ኣንቸሎቲ ቅድሚ እቲ ፀወታ እዚ ናይ መወዳእታ ፀወታ እዩ። ሓደ ዘመን ክውዳእ ከሎ ፍሉይ ስምዒት እዩ ዘሎ። ተሓጒሰ እምበር ሓዚነ ኣይኮንኩን፣ ምኽንያቱ ኩሉ ዝከኣለኒ ነታ ክለብ ሂበያ እየ። እዚ ኣብ ህይወተይ ናይ መወዳእታ ፀወታ ትርጉም ዘለዎ እዋን ስለ ዝኾነ ብኣወንታዊ ስምዒት እየ ካብታ ዓባይ ክለብ ዝለቅቕ ዘለኹ። ኣብታ ክለብ ዝነበረኒ ግዜ ብፍቕሪ ዝተመልአ እዩ ነይሩ። በዚ ድማ ንኣካየድቲ ተፃወትን ደገፍትን እታ ክለብ ኣዝየ የመስግን። ኣንቸሎቲ ብዛዕባ ስንብታ ሉካ ሞድሪች እውን ርእይቶ ሂቡ። ነታ መዓልቲ ምስ ሉካ ክካፍላ እየ። ነቲ ኣብ ሞያይ ወትሩ ደጋፋይ ዝኾነ ሞድሪች ምፍናው ዓብ ስምዒት እዩ ዝፈጥር ኢሉ። ብዙሓት ኣፍቀርቲ ስፖርት መወዳእታ ወርቃዊ ወለዶ ሉካ ሞድሪችን ሪያል ማድሪድን ኣብቂዑ ዝብልዎ ዘረባታት ካብ ሓቂ ዝረሓቐ ምዃኑን ከም በዓል ዳኒ ካርቫሃልን ካልኦት ምኩራት ተፃወትቲ ኣብታ ክለብ ስለ ዘለዉ ንዓበይቲ ክብራት ክትወዳደር ዘለዋ ዓቕሚ ጽልዋ ከም ዘይህልዎ ገሊጹ። ንሪያል ማድሪድ ናይ ምስልጣን ዕድል ብምርካቡ ከም ዝሕበነሉ ዝጠቐሰ ኣንቸሎቲ ኣብ 2013 ናብታ ክለብ ምስ ተመልሰ ዋንጫታት ክዕወት ከም ዝደለየ ነዚ ድማ ከም ዝበጽሖ ገሊጹ። ምስ ተፋነወ በቲ እታ ክለብ ዝሃበቶ ፍቕርን ምስታ ክለብ ዝነበሮ ፍቕርን ምዃኑ ጠቒሱ። ንመተካእትኡ ዛቪ ኣሎንሶ ብዝምልከት ንሪያል ማድሪድ ብቑዕን ብቑዕን ኣሰልጣኒ ብምዃኑ ዝምዕዶ ነገር ከም ዘይብሉን ሰናይ ትምኒት ከም ዝገብረሉን ገሊጹ። ሉካ ሞድሪች ቅድሚ ክልተ መዓልቲ ናብታ ክለብ ንደገፍቲ ኣብ ዝጸሓፎ ደብዳቤ ድሕሪ 13 ዓመታት ኣብታ ክለብ ድሕሪ ምጽንሑ ካብ ሪያል ማድሪድ ክወጽእ ምዃኑ ኣፍሊጡ ነይሩ እዩ። ግብፃዊ ናይ ክንፊ ኣጥቃዓይ ሊቨርፑል መሓመድ ሳላሕ ንኻልኣይ ግዜኡ ብሉፅ ተጻዋታይ ፕሪምየር ሊግ ኮይኑ ተዓዊቱ። እዚ ናይ ህዝቢ ድምፂ ምስ ናይ ክኢላታት ተዓውዲ ብዝህቦ ድምፂ መሰረት ዝዕደል ሽልማት መሓመድ ሳላሕ ኣቐዲሙ ኣብ ናይ ውድድር ዓመት 2017 2018 ተዓዊቱሉ ምንባሩ ኣይርሳዕን። ሊቨርፑል ኣብዚ ናይ ውድድር ዓመት መበል 20 ግዜኣ ጽዋዕ ፕሪምየር ሊግ ከተልዕል ዕዙዝ ተራ ዝነበሮ መሓመድ ሳላሕ ነዚ ሽልማት ክዓትር ዝበቅዐ ንደገ ጋንትኡ ቪርጂል ቫን ዳይክን ሪያን ግራቨርችን ተጻዋታይ ኣርሰናል ዴክላን ራይስን ንኣጥቃዓይ ኒውካስል ኣሌክሳንደር ኢሳቅ ተጻዋታይ ብሬንትፎርድ ብራያን ሙቤፑን ንተጻዋታይ ኖቲንግሃም ፎሬስት ሞርጋን ጊብስን ዋይትን ክሪስ ውድስን ኣብቲ ውድድር ድሕሪ ምስዓር እዩ ተዓዋቲ ናይ ሽልማት ክኸውን በቂዑ። ብዘመዝገቦም 28 ሸቶታት ንዝበለጸ መዝጋብ ሸቶ መድረኽ ፕሪምየር ሊግ እንግሊዝ ኣብ ቅድሚት ኮይኑ ዝቕጽል ዘሎ ሳላሕ ካብ ምዝጋብ ክንዲ ዝኣክል ብዙሕ ሸቶ ብተወሳኺ ቀረብ ብዝገበሮም 18 ዕድላት እውን ነቲ ብኬቨን ደብሮይን ቴሪ ሄንሪን ተታሒዙ ዝርከብ ክብረ ወሰን ክመዓራርዮ ኣብ ናይ ሰንበት ናይ መዛዘሚ ግጥም ክልተ ቀረብ ሸቶ ክገብር ክሕተት እዩ። ንተወሳኺ ክልተ ዓመታት ኣብ ኣንፊልድ ክጸንሕ ዝተሰማምዐ ሳላሕ ኣብ ታሪክ ፕሪምየር ሊግ እንግሊዝ ብዘመዝገቦም ብዙሕ ሸቶታት እውን ነቲ ብሰርጂዮ ኣጉሮ ብ174 ሸቶታት ተታሒዙ ዝጸንሐ ዝበዝሕ ሸቶ ዝመዝገበ ወጻእተኛ ተጻዋታይ ዝብል ክብሪ እውን ዋንነቱ ክገብሮ በቂዑ እዩ። ሳላሕ ኣብ ወርሒ ጉንበት ብማሕበር ጸሓፍቲ ኩዕሶ እግሪ ዓዲ እንግሊዝ ንዝዕደል ሽልማት ብዝረኽቦ 90 ሚእታዊ ድምፂ ንሳልሳይ ግዜኡ ምዕዋት ይርሳዕን። ሽልማት ብሉፅ ተጻዋታይ ፕሪምየር ሊግ ካብ ተጻዋቲ ማንቸስተር ሲቲ ወጻኢ ብኻልእ ተጻዋታይ ክትውሰድ ድሕሪ 2018 2019 ንፈለማ ግዜኡ እዩ። ሆላንዳዊ ወዲ 23 ዓመት ኣካፋሊ ሊቨርፑል ሪያን ግራቨንበርች ድማ ንብሉፅ መንእሰይ ተጻዋታይ ናይቲ ሊግ ንዝዕደል ሽልማት ተዓዊትሉ። ግላቨንበርግ ነዚ ሽልማት ክዓትር ዝበቅዐ ንሊያን ዲላፕ፣ ኣንቶኒ ኢላንጋ፣ ጂን ሆጅሰን፣ ኮል ፓልመር፣ ጃኦ ፔድሮ፣ ዊልያም ሳሊባን ሞርጋን ሮጀርስን በሊጹ እዩ። ፕሬዚደንት ማሕበር ኩዕሶ እግሪ ዓለም ጂያኒ ኢንፋንቲኖ ፖርቱጋላዊ ተዓዋቲ ሓሙሽተ ግዜ ሽልማት ባሎን ዲኦር ኣብ ዋንጫ ክለባት ዓለም ክጻወተሉ መንገዲ ንምጥጣሕ ዝተጀማመሩ ርክባት ምህላውን ገሊጹ። ሮናልዶ ዝጻወተላ ዘሎ ኣልነስር ነቲ ን32 ክለባት ሓቒፉ ኣብ ሕቡራት መንግስታት ኣሜሪካ ንዝካየድ ዋንጫ ክለባት ዓለም ክትበጽሕ ኣይከኣለትን። ይኹን እምበር ኢንፋንቲኖ እቲ ኣብ ክረምቲ ናይ ኣልነስር ኮንትራቱ ዘብቅዕ ሮናልዶ ኣብቲ ኣብ ክረማት ናይዚ ዓመት ብሓድሽ መልክዑ ዝካየድ ዋንጫ ክለባት ዓለም ክሳተፈሉ ዝኽእል ዕድል ከም ዘሎ የእንፊቱ። ኢንፋንቶ ኣብቲ ምስ ዕሉል ደጋፊ ሮናልዶ ዝኾነ ኣይሾው ስፒድ ኣብ ዝተካየዶ ናይ ዩቲዩብ ቃለ መሕትት ብዛዕባ ህላውነት ሊዮነል መሲ ምስ ክለቡ ኢንተር ሚያሚ ድሕሪ ምግላጹ እዩ። ብዛዕባ ተኽእሎታት ሮናልዶ ኣብቲ ውድድር ኣንፈቱ ሂቡ። ኢንፋንቲኖ ኣብ መግለጺኡ ሮናልዶ ምስ ሓንቲ ካብተን 32 ክለባት ኣብቲ ውድድር ክሳተፍ ይኽእል እዩ። ምስ ገለ ክለባት ዝተጀመረ ዘተ ኣሎ። ዝኾነት ክለብ ብሮናልዶ ክትቆጽር ድሌት እንተለዋ መን ይፍለጥ መን ይፈልጥ ክብል ገለ ውሽጣዊ ዝርርባት ከም ዘሎ ዘአንፈተ መልሲ ሂቡ። ብራዚላዊት ክለብ ቦታፋጎ ሓንቲ ካብተን ንክርስቲያኖ ሮናልዶ ከፈርማ ዝኽእላ ጋንታታት ምዃና ድማ ይንገረላ። ናይ ሎሚ ዓመት ዋንጫ ክለባት ዓለም ኣብ ክራማት ክካየድ ንመጀመርያ ግዜኡ ክኸውን እንከሎ ልዕሊ ሸሞንተ ክለባት ጠርኒፉ ውድድሩ ከካይድ እውን ንፈለማ ግዜ እዩ። ማሕበር ኩዕሶ እግሪ ዓለም ነዚ ውድድር ኣብ ግምት ብምእታው ድማ ብዓይነቱ ናይ መጀመርያ ዝኾነ ክለባት ካብ 1 ክሳብ 10 ሰነ ተጻወትቲ ከፈርማሉ ዝኽእላ ተወሳኺ ናይ ዕዳጋ መዓልታት ኣፍቂዱ። ተኸላኻላይ ኒውካስትል ዳን በርን ኣብ ሴንት ጄምስ ፓርክ ክሳብ 2027 ዘጽንሖም ሓድሽ ናይ 2 ዓመታት ውዕል ኣሲሩ። ኣብ ጥሪ 2022 ካብ ብራይተን ናብ ኒውካስትል ዝተጸንበረ ወዲ 33 ዓመት ዳን በርን ኣብዚ ናይ ውድድር ዓመት ሓደ ካብቶም ብሉጽ ናይ ጸወታ ግዜ ዘሕለፉ ተጻወትቲ ኒውካስትል እዩ። ዳን በርን ኒውካስትል ኣብ ናይ ፍጻሜ ጸወታ ካርሊንግ ካፕ ኣብ ልዕሊ ሊቨርፑል ተዓዊታ ናይ 70 ዓመታት ጽምኢ ዘቤታዊ ዋንጫ ድሕሪ ምርዋያ እዩ። ከም ተጻዋታይ ኣብቲ ግጥም ንቐዳመይ ሸቶ ናይቲ ግጥም ከመዝግብ እንከሎ ብሉጽ ተጻዋታይ ናይቲ ግጥም ተባሂሉ እውን ኣብ ግዜኡ ተረቂሑ እዩ። ኣብ ኩሎም ውድድራት ናይዚ ዓመት ኣብ 45 ግጥማት ኒውካስትል ዝተሰለፈ ዳን በርን ኣብ ሓንቲ ግጥም ፕሪምየር ሊግ ናይዚ ዓመት ጥራይ ካብ ጸወታ ክበኩር እንከሎ ብመንገዲ ሓድሽ ኣሰልጣኒ እንግሊዝ ቶማስ ቱሸል እውን ኣብ ወርሒ መጋቢት ፋልማይ ኣህጉራዊ ውድድር ከካይድ ባብ ተራሒሉ እዩ። ኣብ ጥልያን ሰፊሕ ዝርግሐ ካብ ዘለወን ጋዜጣታት ሓንቲ ዝኾነት ላ ጋዜጣ ዴሊ ስፖርት መወዳእታ ወርሒ ሰነ ምስ ማንቸስተር ሲቲ ዝፈላለ ኬቨን ደብሩይና ንጻውዒት ናፖሊ ከም ዝተቐበሎም ሓቢራ። ናፖሊ ንኬቨን ደብሩይና ካብቲ ኣብ ማንቸስተር ሲቲ ዝወስዶ ዝነበረ ገንዘብ ብዝትሕት መጠን ክፍሊት ዘማእከለ ናይ 2 ዓመታት ውዕል ከም ዝቐረበትሉ ይፍለጥ። ንደብሩይና ብነጻ ንምውሳድ ካብ ኣብ ዝተፈላለያ ክለባት ዓለም ዝርከባ ጋንታታት ሕቶ ክቐርበሉ እኳ እንተጸንሐ ናፖሊ ግን ነቲ መስርሕ ዝተዓወተትሉ ከም እትመስል ላ ጋዜጣ ዴሊ ስፖርት ወሲኻ ሓቢራ። ብዓርቢ ክለቡ ናፖሊ ንራብዓይ ግዜኣ ጽዋእ ስኩዴቶ ከተልዕል ዝተዓዘበ ፕሬዚደንት እታ ጋንታ ኣውረሊዮ ዲ ሎረንተ ደብሮይና ናይ ፈለማይካ ናይዚ ክረምቲ ድዩ ዝብል ብጋዜጠኛታት ንዘቕረበሉ ሕቶ ኣሉታዊ ምላሽ ካብ ምሃብ ምቑጣብ ይሕብር። ንእንግሊዛዊ ናይ ክንፊ ተኸላኻላይ ካይል ዎከር ዳግማይ ኣብ መሳርዑ ክመልሶ ከም ዘይኮነ ኣብ ኣደባባይ ዝገለጸ ኣሰልጣኒ ማንቸስተር ሲቲ ፐፕ ጓርዲዮላ መተካእታ እንግሊዛዊ ተጻዋታይ ንምዕዳግ የዒንቱ ካብ እንግሊዝ ከይረሓቐ ኣብ ልዕሊ እንግሊዛዊ ተኸላኻላይ ኒውካስትል ቲኖ ሊቫራሜቶ የዕሪፎን ምህላው ፋብሪዚዮ ሮማኖ ሓቢሩ። ኒውካስትል ምስ ሌቭሬማቶ ክትፈላለ ዕጢጢ ትብል ምህላዋ ስዒቡ መስርሕ ዕድጊ ሌቭራሜንቶ ንማንቸስተር ሲቲ ክኸብዳ ከም ዝኽእል ይንገር። መደብና ክሳዕ መወዳእታ ብምክታልኩም ደጊምና እንዳመስገና ኣብ ዝቕጽል ቪድዮና ክሳብ ንራኸብ ከምቲ ልሙድ ላይክ፣ ሼር፣ ሳብስክራይብ ብምግባር ህላውነትኩምን ደገፍኩምን ኣይፈለየና እንዳበልና ንሎሚ ዘዳለናዮ ትሕዝቶ ኣብዚ ንዛዝም። ሰላም። መስመርና ወትሩ ድርዕና።